ሰላም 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 ክቡራት ተኸታተልቲ መደብ ቴካፕ ኣብ ዩቲዩብ ማለት እዩ። ሎማዓንቲ ጽቡቕ ዝኾነ ፕሮግራም ሒዘልኩም ቀሪበ ዘለኹ፣ ንክትከታተሉኒ ብትሕትና ይጥይቐኩም ማለት እዩ። መጀመርያ እንታይ እየ ሒዘ መፅየ ይመስለኩም? ሎማዓንቲ ሶፍትዌራት፣ ብዙሓት ዓይነት ሶፍትዌራት ኣለዉ። ቅርሺ ሶፍትዌራት ገንዘብ እናገዛእካ እዮም ዝጥቀሙ። ንኣብነት ከም በዓል ዓበይቲ ሶፍትዌራት በዓል ኣዶቤ ምናምናት እዚኦም ክራክድ ማነው ላይሰንስ ዝኾኑ ሶፍትዌራት ስለ ዝኾኑ መብዛሕትኦም ብቅርሺ ኢና ንጥቀመሎም፣ ቅርሺ እናኸፈልካ እዩ ዝወርዱ ማለት እዩ። ወይ ከዓ ክራክድ እዩ። ሕዚ ሎማዓንቲ ከርእየኩም ዝደለኹ ንኩሉ ሰብ ማለት ዋና በተለይ ከምዚ ከማና ዝበለ ማለት እዩ፣ ኣብ ኦንላይን ገንዘብ ገዚኡ ማነው ሶፍትዌር ገዚኡ ክጥቀም ዘይኽእል ሰብ ከመይ ገይሩ ክጥቀም ኣለዎ፣ ንተምሃሮ እና ኩሉ ነገር ክንፈልጥ ንደሊ ሰባት እዩ ኣድላይ ማለት እዩ። ኣበይ ንኹም ፕላስ ደሞ ንሶፍትዌር ጥራይ ይኾንኩም ከርእየኩም፣ ፊልም ዝርኢ ሰብ ተኾይኑ እውን ፊልም ሓድሽ ናይ 2019 ወይ 2020 ሓድሽ ንዝወፁ ምናምን ፊልምታት ከመይ ጌርና ክነውርዶም ንኽእል፣ ሓደሽቲ ፊልማት ዝወፁ ማለት እዩ። ገና ኣብ ዩቲዩብ ፊልም ኣይንረክብን መቸስ፣ ናይ ሆሊውድ ናይዞም ዓበይቲ ናይ ሃገራት ምናምን ኣብ ዩቲዩብ ኣይንረኽቦም። ናይ ዓድና እኳ እዩ ስኢካ ንእሽተይ ለቐቢልካ ኣብ ዩቲዩብ ትንረኽቦ። ስለዚ ከመይ ጌርና ዳውንሎድ ንገብር ዝብል እዩ ከርእየኩም እየ። ኩሎም ስቴፕ ስቴፕ ኣበይ ከይና ዳውንሎድ ንገብሮ፣ ካበይ ከይና ነምፅኦ። ንኣብነት ሓደ ሰብ IDM እንተደልየስ IDM ኢለ ሰርች ገይረ ከውርዶ ይኽእል እየ ካብ ጎግል ክብለኒ ይኽእል እዩ። ግን ኣነ ዝብለኩም ኣለኹ IDM ሕዚ ንኣብነት IDM ዳውንሎድ ክንገብር ንኽእል ኢና፣ ኣቫስ ዳውንሎድ ክንገብር፣ ንኩሎም ሶፍትዌራት ኣብ ዳውንሎድ ክንገብሮም ንኽእል ኢና ኦንላይን። ግን ላይሰንስ ይጥይቐና እዩ። ላይሰንሱ ንሓደ ወርሒ መብዛሕትኡ። ሕዚ ንኣብነት IDM እና ኣቫስት ን30 መዓልቲ እዩ ላይሰንስ ዝህቡና። 30 መዓልቲ ኮይኑ ከዓ እንድሕር 30 መዓልቲ ክንጥቀም ኣይንኽእልን፣ ወይ ከዓ ቅርሺ ከፊልና ኢና ላይሰንስ ወይ ከዓ ስሪያል ናምበር ክንገዝእ ንኽእል፣ ንክንገዝእ ዝገብረና ማለት እዩ። ስለዚ ክራክድ ዝበሃል ከዓ ኣለ። ክራክድ ማለት ሶፍትዌር እቲ ዋና በዓል ዋና ይሰርሖ እሞ ካልኦት ድማ ክራክ ገይሮም ንኡ ብናፃ ንክንሰርሕ ዝገብሩ ማለት እዩ። ሰሪያል ዝጥይቕ ነበረ፣ እቲ ሰሪያል ሰሪሖም የዘጋጅውልካ፣ ስኢካ ትፅዕኖ እሞ ብዘይ ስሪያል ናምበር ወይ ከዓ ስሪያል ናምበር እውን የቕምጡልና። ሶፍትዌር ውሽጡ ከይዶም ሪቨርስ ኢንጂነሪንግ ሰሪሖም ኮድ ኣውፂኦም እቲ ዘድሊ ነገራት ሪሙቭ ገይሮም እቲ ዝጥይቕ ቅርሺ ንክትኸፍል ዝገብረካ ነገራት የውፅዎ እሞ ካሊእ ከም ዘለዎ ይገብርዎ ማለት እዩ። ወይ ከዓ ካሊእ ላይሰንስ የቕምጡልና። ባይዘወይ ከመይ ገይሩ ከም ዝሰርሕ ዲቴይል ከርእየኩም እየ። ንሎማዓንቲ ግን ካበይ ከይና ንረኽቦ ዝብል መጀመርያ። ቪድዮ ተኮይኑ እኳ ዳይሬክት፣ መፅሓፍቲ ተኮይኑ እውን ስኢልና ቀጥታ ዳውንሎድ ጌርና ክነንብብ ወይ ከዓ ፊልም ክንርኢ ንኽእል ኢና። ንሶፍትዌራት እዮም ዝብለኩም ኣለኹ። ከመይ ጌርካ ናይ ላይሰንስ እና ክራክ ኣገባብርኡ እውን ስቴፓት ስለ ዘለዎ ማለት እዩ። ሎማዓንቲ ግን ከርእየኩም ዝኽእል ሶፍትዌር ካበይና ነውርዶ ዝብል እዩ። ሶፍትዌር ካበይ ነውርዶ ንዝብል ማለት እዩ። መጀመርያ እስቲ ተኸተሉኒ ምሳይ። ሓደሽ ዝኾንኩም ናይዚ ቻናልና ሎማዓንቲ መፃኹም ሰባት ኣለኹም፣ ኣብዛ ታሕቲ ሳብስክራይብ ግበሩና ቤተሰብ ኩኑ። ንቐፃሊ ብጣዕሚ ጠቐምቲ ዝኾኑ ናይ ኮምፒተር እና ምስ ኮምፒተር ተተሓዝቲ ነገራት ዋላ ናይ ሞባይል ክኾኑ ይኽእል እዮም ነገራት ክነቕርበልኩም ኢና። ክትከታተሉና ብትሕትና እናጠየቕና ሳብስክራይብ ጌርኩም ብጎኒ ደሞ እዛ ናይ ደወል ምልክት ቶሎ ንሕና ቪድዮ ንሰርሕ ከለና ቶሎ ንክበፅሐኩም ትገብር ማለት እዛ ናይ ደወል እውን ንኽእዋ። እሺ፣ ሕዚ ንቕፅል ኣለና። መጀመርያ ኣበይና እንታይ ዓይነት ዌብሳይቱ እንታይ እዩ ዝብል መብዛሕትኹም ትፈልጥዎ ትኾኑ ኢኹም። ሕዚ ናይ ምስ ኮምፒተር ፋሚሊያር ዝኾንኩም፣ ምስ ኮምፒተር ተቐራረብቲ ኢንተርኔት ትጥቀሙ ሰባት ትኾንኩም ብዙሕ ዘይክጭቅረኩም ይኽእል እዩ። ግን ብዙሕ ናብ ኮምፒተር ከዓ ብዙሕ ዕሬና ዘይነብልና ወይ ሓደሽቲ ዝኾንና እንተኾይና፣ ንተምሃሮ እውን ሓደሽቲ ተምሃሮታት ሓደሽቲ ታሽሙ እንተኾይና ወይ ኮምፒተር ኣጠቓቕማ ብዙሕ ዘይንኽእል እንተኾይና ኣበይና ንረኽቦ ንዝብል ሳይት ክነግረኩም እየ። ዌብሳይቱ ሳይታ እዚኣ www.torrentz2 እዩ። እዚኣ እኒሃትኩም እዛ ሳይት እዚኣ ኣድ ትገብርዋ እዚኣ ፅሕፈልኩም ታሕቲ እውን ክቕምጠልኩም እየ፣ ኣብ ዲስክሪፕሽን ክቕምጠልኩም እየ። እዛ ሳይታ ማለት ትፈልጥዋ ተኮይንኩም ቶረንትስ ብዙሕ ግዜ ይፈላለ እዩ ሳይቱ። ሕዚ ግን ትሰርሕ ዘላ torrentz2.eu ትብል እያ እኒሃ። እዚኣ ተእትዉ፣ እዚኣ ሰርች ትገብሩ ከለኹም እዚ ይመስል ቦክስ ይመፀልኩም ማለት እዩ። እዚ ይመፀልኩም ኣብዚ ደለኹምዎ ነገር ፊልም ተኮይኑ ፊልሚ ሰርች ንገብር፣ ሶፍትዌር ተኮይኑ ሶፍትዌር ስሙ እናእተና ሰርች ንገብር ይመፀልና ማለት እዩ። ንኣብነት መጀመርያ እስቲ ፊልም ከርእየኩም። ተኸታተል ፊልምታት ሕዚ ንኣብነት ቅድሚ ሕጂ ዝወፁ ነበሩ ሓደሽቲ ክኾኑ ይኽእሉ እዮም። ሕዚ ዘ 100 ዝብል ፊልሚ ኣነ ከታተሎ ስለ ዝነበርኩ ዘ 100 ዝብለኩም ዘለኹ፣ ዘ 100 ዝብል ፊልሚ ዳውንሎድ ክገብር ተደልየ ሕዚ ሲዝን 6 ተደልየ ሲዝን 6 ይብሎ። እዚ 6 ክብሎ ከለኹ ብዙሕ ኣማራፅታት ይመፀኒ። ካብ ብዙሓት እንትናት እዩ ዘለ። ሕዚ ናይ መጀመርያ እኒሃ ዘ 100 ሲዝን 6 ቪድዮ ቲቪ ቅድሚ 5 ወርሒ ኣፕሎድ ተገበረት እያ። ሳይዛ እውን ኣብዚ የርእየና ኣለ። ካብ 3 4 ጂቢ ኣካባቢ ማለት እዩ። ሳይዙ ክንድዚ ሜጋባይት ይብለና ኣለ። እዚኣ ዳውንሎድ ገብራ ተደልየ ንዓኣ ንኽኣ እሞ፣ እሺ ሶሪ፣ ብዙሓት ይመፁና። ከምዚ ኣማራፅታት ምስ መፁና፣ ሕዚ ኣብነት ካብዚኦም ደስ ዘለና ክንመርፅ ንኽእል ኢና። ቸክ ንገብርና፣ ሓዲኦም ክሰርሑልና፣ ሓዲኦም ከዓ ዘይክሰርሑልና ስለ ዝኽእሉ፣ እዛ ማግኔት ትብልና፣ ማግኔት DL ትብልና .com እዚኣ ስነክእ እምቢ ተይሉ ተመሊሳ ካብ ካልእ ሞክር። ሕዚ እዚ መፂኡ የለ። ኣብዚ ፊልሚ እዚኦም እዞም እዚ ነው ርኤና ኣለ። ብዙሓት ኤፒኮድ ስለ ዘለዎ 13 ካብ ነው ሲዝን 6 እዚኦም ኩሎም ነዎ ማለት እዩ። 1፣ 2፣ 3 ኤፒኮድ ማለት ናይ ባዕሉ ኣለዎ። ከመይ ጌርና ዳውንሎድ ንገብሮ ዝብል እዩ። እዚ ኣብዚኣ ናትና ማግኔት ትብል ኢና ንርኢ፣ ወይ ማግኔት ዝብል ፅሑፍ ዘለዋ ማግኔት ዝብል፣ ወይ ከዓ ነዚኣ ናይ ማግኔት ቅርፂ ዝኒሄዋ እዚኣ ንነኽኣ ማለት እዩ። ወይ ከዓ ማግኔት ዝብል ፅሑፍ እውን ኩሉ ይኽእል እዩ። ሓደ ሓደ ቦታ ማግኔት ዝብል ብዓብዩ ይኹን ብንእሽተይ ዝሮ ንሰን ንሳ እዛ ማግኔት ትብል ኢና ንደሊ፣ ወይ ብማግኔት ምልክት ብኸምዚ፣ ወይ ከዓ ማግኔት ዝብል ፅሑፍ ብፅሑፍ ንደልያ ማለት እዩ። ስለዚ እዚኣ ክነኽኣ ከለኹ ከም ላውንች ዩተረንት ኢለና። ሕዚ ኣነ ዩተረንት ትበሃል ሶፍትዌር እውን ኣላ፣ ዳውንሎድ ገይራ ንበይና ንፅዕና ዳውንሎደር ማለት እዩ። እዚኣ ኣነ ስለ ዝፀዓንኳ ኣሎ ክብሎ ከለኹ ኣሎ ድሕሪ ኢለዮ ቀጥታ ናብዚኣ እዩ ዘምፀልና። ዳውንሎድ ገብራ እዚኣ ይብለና፣ ኣብዚኣ ይምፃለ። ሕዚ 106 ሲዝን 6 ኣብዚ እኒሀ ማለት እዩ። ዳውንሎድ ይገብራ ኣለ። ኮኔክቲንግ ምናምን ዳውንሎድ ክገብራ እዩ ማለት፣ ኢንተርኔት ብል ከለ ዳውንሎድ ይገብራ ማለት እዩ። እሺ፣ ዳውንሎድ ምስ ገበራ፣ ኣብኡ ኣቲና እውን ክንረኽቦ ንኽእል ኢና። ሕዚ ኣብዚ ተረንት ኦፕን ገሩ ንኽእል ኢና። እዚ ፊልም ኣብኡ ብምሉኡ ፓኬጅ ገይሩ ዘውርደሉ ጀሚሩ ረእይዎ። ጀሚሩ ዳውንሎድ ምግባር ጀሚሩ ኣለ። ብጣዕሚ ዓብዩ፣ 6 ክንደይ GB ዘለ? 3፣ 4 GB፣ 3.89 GB እዩ። ዳውንሎድ ገብሮ እዩ። እሺ፣ እዛ ፊልም ከምዚኣ ጌርና ወዲና ኣለና። እዛ ዩቶረንት ትብል ዳውንሎደር ከ ከመይ ጌራ ትፀዓን ትብሉ ሰባት ድማ ኣብ ጉግል ከይድኩም ዩቶረንት ዳውንሎድ፣ ዩቶረንት ዳውንሎድ ትብሉ ከለኹም ናብ ዊንዶውስ ኣብዚ እኒአኩም ዊንዶውስ ዝብል ኣብዚ መፂልና ኣለ። ዳይ ምስ ከፈተ ቀጥታ ኣብዚ እኒአካና ዳውንሎድ ናው ዝብል እኒአ ዊንዶውስ ኢንግሊሽ ምናምን ፎር ዊንዶውስ። ኤኒዌይስ፣ ካብዚኦም ቨርዥን እናተበልና ኢና፣ ችግር የብሉን። ናይ ቨርዥን ስለዝኾነ እዚኣ ሓንቲ እያ ዳውንሎድ ንገብር። እዚኣ ዳውንሎድ፣ እዚኣ ፀንዓ ኣለኹ፣ ዳውንሎድ ትገብረለይ ማለት እዩ። ፅዒነ ከምዛ ቅድም ዝመፀትለይ ንመፀልኩም ማለት እዩ። እዚኣ ንምፅዓን ቀለል ስለዝኾነ ፅዕንዋ ማለት እዩ። ሕዚ ክምለስ ናብቲ ሶፍትዌር ዳውንሎድ ዝገብረሉ ድማ ፊልም ሪኤኩም ኣለኹ። መፅሓፍ እውን ከምኣ ናይታ መፅሓፍ ሽም ትህብዋ። ኣብ ካልኦት ሳይታት ብቅርሺ ምናምን ጠቂቕኩም መፅሓፍቲ ክኸውን ይኽእል እዩ። ኣብዚ ሰርች ትገብርዎም ትረኽቡ ኢኹም። ሕዚ ከዓ ሶፍትዌር ከ ዋና መምፅኢ ሶፍትዌር ስለዝኾነ ሶፍትዌር ከመይ ጌርና ነውርዶ እዩ። ንኣብነት IDM ሶፍትዌር ክራክ ዝኾነ IDM ከመይ ጌርና ኢና ሰርች ንገብሮ? ክራክ እናበልና ማለት እዩ። IDM ብቻ ተይለ ሰርች ተገይረ ሜይቢ ኣይፍለጥን። እታ ዋና እታ ክራክ ዘይኮነት ከምፀለይ ስለዝኽእል IDM ክራክ፣ IDM ክራክ ኢንተርኔት ዳውንሎድ ማናጀር ማለት እዩ። ካልኦት ዝደለናዮም ሶፍትዌራት ከምዚ ጌርና ሰርች ንገብሮም ማለት እዩ። IDM ክራክ ኢለ ሰርች ክገብር ከለኹ እዚኦም መስሉ መፂኦም ኣለዉ ማለት ብዙሓት ኣማራፅታት እዮም ዘለና። ከከም ቨርዥኑ ስለ ዘምፀልና ሕዚ ኢንተርኔት ዳውንሎድ ማናጀር 6.23 ፕላስ ክራክ። ክራክ ማለት እዛ ቅርሺ ዝኽፈላ ቦታ፣ ናይ ቅርሺ ተኽፍለካስ ክራክ ዝኾነታ ማለት እዩ። ምስ ክራካ እያ ማለት እዩ። ብዙሓት ቨርዥናት ነው፣ እዚኦም ንመርፅ ንኽእል ኢና። ሸደገ ናይ ትደልና ሕዚ ኣብዚ እውን ኣብዚ ኣፕሊኬሽን የርእየና ኣለ። ከዛ ሳይዙ እውን የርእየና ኣለ። እሺ፣ ንኣብነት ዝበለፀ ሳይዝ፣ ዝበለፀ ካብዚ ንዓቐብ ዘሎ ይመስለኒ። እዚኣ ካብዚ ንላዕሊ ስለ ዘየለ፣ IDM ወይ ከዓ ኢንተርኔት ዳውንሎድ ማናጀር 6.33 ቢልድ 3 ፕላስ ክራክ። እዚኣ ክነውርዳ ኢና። እዚኣ ንፀቕጣ። እሺ፣ ንሳ ምስ ፀቐጥናያ ናብ ከምዚ ነገር የምፀልና። ብዙሓት ኣማራፂ ከምዚ ናይ ቅድም ማለት እዩ። ኣብዚ ብዙሕ ኣማራፂ ምፅኢልና እኒ ከምዚ ናይ ቅድም ዘርእኹም ናይ እንትን ተመሳሰሊ እዩ። ከምታ ናይ ፊልም ዘውረድናላ ተመሳሳሊት እያ። ኣብዚ ሓደ ክመርፅ ካብዚኦም። ብምቕፃል ቅድም ማግኔት ኢለኩም ነይረ። እዚኣ እውን እኒሃ ማግኔት እውን ምልክት እኒዋ፣ ማግኔት ሊንክ ዝብል እውን እኒዋ እዩ። ክልቲአን ስለ ዘለዎን እዩ። ተዘይረኺብና ሓደ ተኾይኑ ማግኔት ዝብል ተሪእና ከምዚ ጌርና ንደልዮም ኣብቲ ቦታ ተዘይረኺብና ኣብዚ ከባቢ ደይና ወይ ተሲእናዮ፣ ምሉእ ብምሉእ ተሲእናዮ ንምለስ። ካሊእ ከዓ ካሊእ ካብዘን ኣብዚ ዝኒዋ ሊንክታት ካሊእ ንምኮት እንደገና። ስለዚ ኣብዚ ስለ ዝረኸብኳ ማግኔት ሊንክ ካብ ኢንተርኔት ዳውንሎድ ማናጀር IDM 6.33 ፕላስ ክራክ ስለ ዝኾነ ረኺበያ ኣለኹ ማለት እዩ። ስለዚ ማግኔት ሊንክ ዝብል እዚኣ ኢና ከዓ። ሕዚ እውን ከም ናይ ቅድም ኣክሰስ ገብራ እያ እዛ ናይ ዳውንሎደር ይብለና ኣለ፣ ኣለዉ ይብላ። ናብ ምንታይ? ናብዛ ዳውንሎደር ምእንቲ ክትመፅእ ማለት እዩ። ናብዛ ዳውንሎደር ናብዚኣ ምእንቲ ክትመፀልና እዩ። እዚኣ ክንፅዕና፣ እታ ፀዓና እውን ሪአኩም እያ ኣበይ ከም ትርከብ። ዩቶረንት ኢልኩም ሰርች ጌርኩም ትረኽብዋ፣ ዳውንሎድ ጌርኩም ንእሽቶ እያ፣ ብጣዕሚ ንእሽቶ ትኸውን፣ ትፀዓነልኩም እያ፣ ቀላል እያ። እና ኣለው ክብሎ ከለኹ ቀጥታ ናብቲ ሶፍትዌር እዩ ዘምፀኒ፣ ናብ ባዕሉ ማለት እዩ። ከዛ ኦኬ ንብሎ። ካብ ኦኬ ምስ በልናዮ ናብዚ ይመፅእ። ኢንተርኔት ዳውንሎድ ማናጀር፣ ዳውንሎዲንግ፣ ዳውንሎድ ትኾነላ ማለት እዩ። ምስ ክራካ ማለት እዩ። እዛ ናይ ቅድም ንርእይዋ እዛ ፊልም 200 ገለን ትወርድ ኣላ፣ እናወረደት እያ፣ 1.6% በፂሓ ኣላ። እዚኣ እውን ትወርድ ኣላ ማለት እዩ። ከምዚኣ ጌርና ፊልም ይኹን ሶፍትዌር፣ ክራክ ዝኾነ ሶፍትዌራት፣ ምንም ይኹን ምንም ቅርሺ ዝኽፈሎም ሶፍትዌራት ኣብዚ ንረኽቦም ኢና መብዛሕትኦም። ከመይ ገይሮም ክራክ ይኾኑ፣ ከመይ ጌርና ክራክ ንገብሮም ንዝብል ድማ ኣብ ቀጻሊ ቪድዮ ከርእየኩም እየ ብደንቢ ማለት እዩ። ከመይ ጌርና ሕዚ ንኣብነት እዛ IDM ኣውሪደ ትወርድ ኣላ እያ። ሕጂ ስለ ዘይትውደላ እያ ኣብዚ ቪድዮ እዚ ትውረድ እሞ ኣብ ቀጻሊ ከርእየኩም እየ ማለት ከመይ ጌርና ክራክ ከም ንገብር ማለት እዩ። ክራክ ከዓ ብዙሕ ዓይነት ክራክ ኣገባብራ ኣለ። ስለዚ ኣውሪድና ንጽዕኖ ከለና ስቴፓት ኣለዎ ናይ ባዕሉ። ከመይ ጌርና ክራክ ከም ንገብሮ ኣብ ቀጻሊ ከርእየኩም እየ። እስካብ ሽዑ ወደሓንኩም፣ ሰላም ቀንዩ እየ ክብለኩም ዝደሊ። ቻው ቻው፣ ባይ ባይ።